ኢትዮጵያ ኣብ መሬታ ነተን ሰራዊት ሱዳን ዝዋጋእ ዘሎ ሓይልታት ቁልጡፍ ደገፍ መዕለሚ ዝኸውን ማዓስከር ከፊታት ዝብል ጸብጻብ ብሮይተርስ ድሕሪ ምዝርግሑ ስዑድ ዓረብ ሚኒስትሪ ወጻኢ ጉዳያታ ናብ ኢትዮጵያ ብምስዳድ ምዝራብ ከም ዘካየደ ተገሊጹ። ከም ዝፍለጥ ስዑድ ዓረብ ንሰራዊት ሱዳን ከም እንኮ ንሱዳን ዝውክል ሓይሊ ጌራ እትርኢ ኮይና እዚ ኩናት ካብ ዝጅምር እውን ኣብ ጎኒ ሰራዊት ሱዳን ምዃና ይክግለጽ ጸኒሑ። ኢትዮጵያ ንሓይልታት ቁልጡፍ ደገፍ ዝኸውን ማዓስከር ኣብ መሬታ ተኺላ ከም ዘላ ዝገለጸ ጸብጻብ ድሕሪ ምውጽኡ ድማ ሚኒስትር ጉዳያት ወጻኢ ስዑድ ዓረብ ልዑል ፈይሰል ቢን ፈርሓን ናብ ኢትዮጵያ ዕላዊ ምብጻሕ ገይሩሎ። ቀዳማይ ሚኒስትር ኢትዮጵያ አብይ አሕመድ ምስ ሚኒስትር ጉዳያት ወጻኢ ስዑድ ዓረብ ልዑል ፈይሰል ቢን ፈርሓን ኣብ ቤት ጽሕፈቱ ተቐቢሉ ኣብ ዞባውን ዓለም ለኻውን ጉዳያት ሓበራዊ ረብሓን ካልኦት ጉዳያትን ከም ዝተዘራረቡ ገሊጹ እዩ። ከም ዝፍለጥ ኣብ ዝሓለፈ ቀረባ መዓልታት ሚኒስትር ጉዳያት ወጻኢ ኢትዮጵያ ጊደወን ጢሞቴዎስ ናብ ስዑድ ዓረብ ምብጻሕ ገይሩ ነይሩ እዩ። ኣብቲ ዝገበሮ ምብጻሕ ድማ ምስ ሚኒስትር ወጻኢ ጉዳያት ስዑድ ዓረብ ፈይሰል ቢን ፈርሓን ኣብ ሪያድ ተራኺቡ ምንባሩ ይዝከር። ምብጻሕ እዚ ሚኒስትር ወጻኢ ጉዳያት ናይ ስዑድ ዓረብ ናብ ኢትዮጵያ ከዓ ድሕሪ ገለ መዓልታት ምብጻሕ ጊደወን ጢሞቴዎስ ናብ ኢትዮጵያ እዩ ዝፍጸም ዘሎ። አብይ አሕመድ ንሚኒስትር ጉዳያት ወጻኢ ንግስነት ስዑድ ዓረብ ተቐቢሉ ከም ዘዘራረበ ብናይ ቀደም ትዊተር ናይ ሕጂ ኤክስ ኣብ ዘስፈሮ ሓበሬታ ኣረጋጊጹ እዩ። ኣብቲ ጽሑፉ ድማ ዘተና ኣብ ምሕያል ነዊሕ ዝጸንሐ ርክብ ክልቲአን ሃገራት ኣብ ወሰንቲ ክልተኣዊ ጉዳያት ከምኡ ድማ ኣብ ሓበራዊ ረብሓት ዘለዎም ዞባውን ዓለም ለኻውን ጉዳያት ምትሕብባር ኣብ ምዕባይን ዘተኮረ እዩ ነይሩ ኢሉ። መንጎ ስዑድ ዓረብን ኢማራትን ኣብዚ ዞባ ሓያል ንሕንሕ ይካየድ ከም ዘሎ እዩ ዝፍለጥ። ኢትዮጵያ ምስ ሕቡራት ኢማራት ዓረብ ጽቡቕ ዘምድና ከም ዘለዋ ይፍለጥ እዩ። ቱርኪ ኣብ ሶማሊያ ወተሃደራዊ ህላወኣ እናወሰኸት ኣብ እትቐጽለሉ ዘላ እዋን ኣብ ወደብ መቃዲሾ መርከብ ውግእ ቱርኪ ከም ዝተጸግዐት መንግስታዊ ማዕከን ዜና ሶማሊያ ሶና ሓቢሩ። ቱርኪ ኣብ ሰሜናዊ ምብራቕ ዞባ ሳናግ ማዕስከር ሓይሊ ባሕሪ ንምቋም መደብ ከም ዘለዋ እውን ይግለጽ ኣሎ። ኣዛዚ ሰራዊት ሶማል ብርጋደር ጀነራል ኢብራሂም መሐመድ ማሕሙድ ሚኒስትር ምክልኻል ዑመር ዓሊ ዓብድን ነታ ቲሲጂ ሳንካክታር ዝብል ስያመ ዘለዋ መርከብ ውግእ ተቐቢሎም ኣለዉ። ነዚ ስዒቡ ተወሰኽቲ መራኽብ ውግእ ቱርኪ ናብ ሶማል ክስዕባ ምዃነን ይገለጽ ኣሎ። ማዕከን ዜና ሶማል ሶና እተን መራኽብ ውግእ ከም ኣካል ናይቲ ንምቋም ምልምማድን ምዕጣቕን ሓይልታት ባሕሪ ሶማልያ ቀዳምነት ንምሃብ ቱርኪ እትገብሮ ዘላ ጻዕሪ ከምኡውን ኣብ ዶባት ባሕራን መስመር መራኽብን ፀጥታ ንምዕባይ ዝዓለመ ምዃኑ ገሊጹ ኣሎ። እስራኤል ብ26 ታሕሳስ ንሶማሊላንድ ሃገር ምዃና ኣፍልጦ ድሕሪ ምሃባ ምትእታው ሕቡራት ኢማራት ዓረብ ስዒቡ ሶማልያ ምስ ቱርክን ስዑድ ዓረብን ምስ ካልኦት ዞባውያን ሓይልታትን ወተሃደራውያን ሓይልታትን ቆጠባውን ዲፕሎማስያውን ርክብ ከተዕምቕ እያ እትረአ ዘላ። ውድብ ሕቡራት ሃገራት ኣብ መንጎ መንግስቲ ትግራይን ፌደራልን ዘለዎ ውጥረት ንኽሃድእ ጻውዒት ኣቕሪቡ። ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ኣብ ትግራይ ዝረአ ዘሎ ወጥሪ ክሃድእ እዩ ጻውዒት ኣቕሪቡ። ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ቮልከር ቱርክ ኣብ ዝቐረበ እዋን ኣብ መንጎ መንግስቲ ፌደራልን ሓይልታት ትግራይን ዝረአ ዘሎ ወጥሪ ስዒቡ ኩሎም ወገናት ነቲ ግጭት ከጋድድ ካብ ዝገብሩ ንጥፈታት ክቁጠቡ እዩ ኣተሓሳሲቡ። እቲ ኩነታት ተኣፋፊ ስለ ዝኾነ እናገደደ ከይከይድ ንሰጊና። እዚ ድማ ነቲ ኣብ ዞባ ዘሎ ካሕክሕ ሰብኣዊ መሰላትን ሰብኣዊ ኩነታትን ዝያዳ ዘጋድድ ኢሉ። ክልቲኦም ወገናት ብደገፍ ማሕበረሰብ ዓለም ፖለቲካዊ ዘተን ምትእማንን ዝፈጥር ስጉምታትን ነቲ ኩነታት ዝህድእ ዝተዋደደን ቀጻልን ጻዕርታት ክገብሩ ከም ዘለዎም እውን ወሲኹ ገሊጹ ኣሎ። ቅድሚ ሒደት ሰሙናት ኣብ ከባቢ ጸለምቲ ኣብ መንጎ ሓይልታት ትግራይን ሰራዊት መንግስቲ ፌደራልን ግጭት ዝነበረ ኮይኑ ብሰብ ኣልቦ ነፈርትን ከበድቲ ኣጽዋራትን ዝተሰነየ መጥቃዕቲ ከም ዝተፈጸመ ጸብጻባት ይሕብሩ። እዚ ላዕለዋይ ኮሚሽነር ውድብ ሕቡራት ሃገራት ድማ ነቲ ጎንፂ ስዒቡ ብክልቲኦም ወገናት ሰላማውያን ሰባት ከም ዝተኣስሩ መስምዑ እውን ከም ዘተሓሳሰቦ ገሊጹ ኣሎ። ቮልከር ቱርክ ምስ ክልቲኡ ወገናት ርክብ ኣለዎም ዝበሃሉ ሰባት ምእሳር ደው ክብል ኣለዎ ኢሉ። ከምኡውን ኣብ መንጎ ኢትዮጵያን ኤርትራን ዝረአ ዘሎ ወጥሪ ዘተሓሳስብ ምዃኑ ብምጥቃስ ኣብ ዞባ ቀርኒ ኣፍሪቃ ዘሎ ኩነታት ዘጋድድ ምዃኑ ብምጥንቃቕ እዩ ኣብ መንጎ ኤርትራን ኢትዮጵያን ዘሎ ወጥሪ ንኽሃድእ እውን ጻውዒት ኣቕሪቡ ዘሎ። ሰራዊት ፌደራል ኢትዮጵያ ንገለ ከባቢታት ክልል ኣምሓራ ገዲፉ ኣብ ዝተንቀሳቐሰሉ ዕጡቓት ፋኖ ንከተማ ደብረ ታቦር ንሓፂር እዋን ተቆጻጺሮማ ከም ዝነበሩ ተገሊጹ። ዕጡቓት ፋኖ ካብቲ ዝንቀሳቐሰሉ ካብ ከተማታት ዝረሓቐ ንኣሽቱ ዓድታት ወጻኢ ንመጀመርታ እዋን እዮም ኣብ ክልል ኣምሓራ ሓንቲ ዓባይ ከተማ ዝተቆጻጸሩ። ይኹን እምበር ኣብ ደብረ ታቦር ብዙሕ ከይጸንሑ ከም ዘንሰሓቡ እውን ተሓቢሩሎ። ዕጡቓት ፋኖ ኣብ ዝሓለፎ ክልተ መዓልታት ኣብ ክልል ኣምሓራ ርኡይ ወተሃደራዊ ምስፍሕፋሕ ከም
ዝገበሩን ንከተማ ደብረታቦር ተቆጻጺሮም ከም ዝነበሩን ማዕከና ዜና ውሽጢ ዓዲ ሓቢረን እየን ዘለዋ ሓደ ኢትዮ ኒውስ ዝበሃል ናይ ኢትዮጵያ መርበብ ዘርጊሕዎ ኣብ ዘሎ ሓድሽ ጸብጻብ ሰራዊት ኢትዮጵያ ካብ ሓያሎ ከባቢታት ክልል ኣምሓራ ድሕሪ ምንሰሓቦም ሓይልታት ፋኖ ነቲ ዝተረኽበ ክፍተት ተጠቂሞም ገለ ወረዳታት ባህር ዳርን ካልኦት ሓያሎ ከባቢታት ከም ዝተቆጻጸሩን ይሓቢሩ እቲ ማዕከን ኣብ ጸብጻቡ ቀጺሉ ዕጡቃት ፋኖ ብድሕርቲ ዝሓዝዎ ገለ ወረዳታት ናይ ባህር ዳር ነታ ስትራቴጂካዊት ዝኾነት ከተማ ደብረ ታቦር ከም ዝሓዝዋን ይኹን እምበር ብወገን ሰራዊት መንግስቲ ፌደራል ሓያል ደብዳብ ምስተፈጸመሎም ከንሰሓቡ ከም ዝተገደዱን ገሊጹ እቲ ደብዳብ ብነፈርትን ሰብ ኣልቦ ነፈርትን ወይ ድሮናትን ከም ዝተፈጸመ እውን ተሓቢሩሎ እዚ ከምዚ ኢሉ እንከሎ ድማ መንግስቲ ክልል ኣምሓራ ኣብቲ ክልል ሰራዊት ኤርትራን ሕወሓት ሰደዶም ዕጡቃትን ኣብ ጎኒ ፋኖ ኮይኖም ይዋግኡ ኣለዉ ብምባል ንኤርትራን ሕወሓትን ደጊሙ ከሲሱሎ ኣብዚ ዝሓለፈ ቀረባ መዓልታት ሰራዊት መንግስቲ ፌደራል ምክንያቱ ብዘይተፈለጠ ካብ ብዙሕ ከባቢታት ክልል ኣምሓራ ክወፅእ ዝተረኣየ ኮይኑ ብወገን ሕወሓት ግን እቲ ምንቅስቃስ ናብ ትግራይ ንምጽጋዕን ካልእ ኩናት ንምኽፋትን ዝተገብረ ብምባል ክስ ቀሪቡ እዩ መንግስቲ ፌደራል ግን ንምንቅስቃስ ናይ ሰራዊት ብዝምልከት ዝሃቦ ዝኾነ ሓበሬታ የለን ይኹን እምበር ሓይልታት ፋኖ ነቲ ብምንቅስቃስ ሰራዊት ፌደራል ዝተፈጥረ ክፍተት ብምጥቃም ንብዙሕ ከባቢታት ወረዳታት ባህር ዳርን ካልኦት ሓያሎ ከባቢታትን ከም ዝተቆጻጸሩ ተገሊጹ ድሒሩ ዝወጽእ ሓበሬታታት ከም ዘመልክቶ ግን እቶም ዕጡቃት ካብታ ድሒሮም ዝሓዝዋ ከተማ ደብረ ታቦር ከም ዘንሰሓቡ እውን ተሓቢሩሎ ዝፍለጥ ኣብዚ እዋን ኣብ መንጎ ፋኖን ሰራዊት ፌደራልን ኣብ ክልል ኣምሓራ ኣብ ዝተፈላለየ ከባቢታት ሓሓሊፍካ ከቢድ ኩናት እዩ ዝግበር መራሒ ሰሜን ኮርያ ኪም ጆንግ ኡን ንጓል 13 ዓመት ጓሉ ተካኢቱ ንኽትከውን መሪጽዋ ከም ዘሎ ትካል ስለያት ደቡብ ኮርያ ኣፍሊጡ ትካል ስለያት ደቡብ ኮርያ ብሐሙስ ንኣባላት ባይቶ ኣብ ዝሃቦ መግለጺ ኣብ ዝገምጋም ንምብጻሕ ኣብ ህዝባዊ ፍጻመታት ንህዝቢ ምቕራብ ሓዊሱ ሓያሎ ረቑሒታት ኣብ ግምት ከም ዘእተወ ይገሊጹ ጓሉ ንኪም ጆንግ ኡን ኣብ ዝቐረባ እዋናት ኣብ ዓበይቲ ፍጻመታት ኣብ ጎኒ ኣቦኣ ተረኣያ ወርሒ መስከረም ናብ ቤጂን ቻይና ንፈለማ እዋን ናብ ወጻኢ ሃገራት ዝገበረቶ መገሻ ሓዊሱ ብርክት ዝበለ ንጥፈታት ተሳቲፋያ ይኹን እምበር ብዛዕባ ብዙሕ ከም ዘይፍለጥ ይዝግለጽ ትካል ስለያት ደቡብ ኮርያ ግን ኪም ጆንግ ኡን ንጓል 13 ዓመት ጓሉ ተካኢቱ ክትከውን መሪጽዋ ከም ዘሎ ኣብ መደምደምታ ከም ዝበጽሕ እዩ ንባይታ ሃገሩ ዕላው ዝገበረ መሰረት ኣገልግሎት ጸጥታ ደቡብ ኮርያ ኣውፂዎ ዘሎ ሓበሬታ ኪም ጆንግ ኡን ካልእ ዓብይ ወደ ከም ዘለዎ እኳ ይእመን እንተኾነ እቲ ወደ ግን ኣብ ማዕከና ዜና ሰሜን ኮርያ ኣፍልጦ ተዋሂብዎን ተራእዩን ኣይፈልጥን እዩ እታ ጓል 13 ዓመት ዘላ ጓሉ ግን ንመጀመርታ ግዜ ብመንገዲ መንግስታዊ ቴሌቪዥን ኣብ 2022 ናብ ህዝቢ ዝቐረበት ካብኡ ንድሓርካ ኣብ ዝተፈላለየ ዓበይቲ ፍጻመታት ኣብ ጎኒ ወላዲኣ ዝተራእየት ኮይና ሕጂ ድማ ተካኢቱ ንኽትከውን መሪጽዋ ምህላው ይገለጽ ኣሎ نحجز تدالو الزيناتات ازينيرو بكالك سب نرغب سلام نعخم